ጸልዩ ጸሎተ ቡራቼ ናይ ኢየሱስ ክርስቶስ ማሕበር ቤተሰብ ዝኾንኩም ኣሕዋተይ ኣብዛ ናይ ጎይታና መሕደሪ ምእካብኩም ኣይሁድ በዓል ፋሲጋ ዝገብሩሉ መዓልቲ ኣይሁድ ብቕንዓቶም ንኃጢአተኛታት ኣሕሊፎም ዝሃብሉ ጊዜ ጎይታ ዝተቐበሎ መከራ ሞቱን ጎኑ ምውጋኡን ደሙ ምፍሳሱን መስቀሉን እናዘከርኩም ኢኹም። ስለዚ እግዚአብሔር ድኻንኩም ስግደትኩም ጸሎትኩም መዝሙርኩም ይቀበለልኩም። ካብ ሕልና ስጋ ዝተንስአ ብሕልና መንፈስ እትደልዩ ዘበለ ፍቓድኩም ይፈጽመልኩም። ስለዚ እግዚአብሔር ድኻንኩም ስግደትኩም ጸሎትኩም መዝሙርኩም ይቀበለልኩም። ካብ ሕልና ስጋ ዝተንስአ ብሕልና መንፈስ እትደልዩ ዘበለ ፍቓዱ ይፈጽመልኩም። ተስፋ ትንሣኤ ይሃብኩም። ቃል ሓጎስ የስምዕኩም። ብቕረታውን ብምሕረቱን ካብ መከራ ይሰውርኩም። ንደቂ መዛሙርቱ ዘጸናንዕ ንኣኻትኩም እውን የጸናንዕኩም። ብሓጢአት ንኸይትወድቁ ይደግፍኩም። ካብ ሓዘንኩም ይናዝዝኩም። ካብ ድኻንኩም የጽንዕኹም። ኣነ ሓዊኹም ብትብዓት ንዓኹም ንምግልጋል መልእኽቲ ይጽሕፈልኩም። ኣብ ቀረባ ዘለውን ኣብ ርሑቕ ዘለውን ብጸሎትኩም ዝተማሕጸኑ ምስ ኩሎም ኣሕዋትና ኢየሱስ ክርስቶስ ኣብ ዝመጸሉ ጊዜ ብጊዜ ሓጎስ ምሳኸም ሓደ ይኾኑ። ኣብ ናይ ኣቦኹም ጉባኤ ብየማኑ የቆምኩም ናይ ኢየሱስ ክርስቶስ ስጋን ደምን ዝርከባ ተላ ሓጎስ ዘለዋ መንግሥተ ሰማያት ንዘለዓለም የእትኹም። ምእንቲ ናይ ክርስቶስ ስጋን ደምን ኣሜን ይግበረልና ይኹነልና ይኹነልና ይኹነልና። ኦ ስሉስ ቅዱስ ኣቦን ወድን መንፈስ ቅዱስን ፍቑራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ድገታት ብምሕረት ብሃይማኖትን ከም ዝረሓው ግበረልና። ምእንቲ ቅድስ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓየሞ ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ምርሓዮም እሞ ብሰላም ብጥዕናብ ነናቦቶኦም ምለሶም። ነፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንኣና ሰናይ ነገር ክሓስብ ልቢ ቁንዓት ሓይላን ዝኾኑ ምለስ። ኩሉ ሰዓት ቅዱስ ቤተ ክርስቲያን ንዝገዘዙ ሊቃውንት ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓይላን ዝኾኑ ሰላም ኣብዝሓሎም። ብቑኑዕ ሃይማኖት ኮይኖም ንዝሞቱ ዝዓረፉ ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቑርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንበባት ብኣውሑ ቤተ መቕደስ ንዝሓል ይባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራሕራሓሎም። ኣብ ቅድሚ መፍርሕን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበሎም። ንዝተጨነቐት ሰብነት ኩላ ሓጎስ ብንጽኑዕ ሃይማእሰርቲ ንዝተኣስሩ ኣብ ስደት ኣብ ምርኮ ንዘለዉ ብመሪር መግዛእቲ ንዝተታሕዙ ኦ ኣምላኽና ብምሕረት ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ጊዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይ ንኃጢአተኛ ባሪኻ እውን ዘክረኒ። ኦ ጎይታ ህዝብኻ ኣድሕን ርስትኻ ባርኽ። ንዘለዓለም ሓልዎምን ኣዕብዮምን። ነዋ በግኡ እንሆ እቲ ምእንታና መከራ መስቀል ዝተሰከመ ካብ ኣርዑት ሓጢአት ናጻ ዘውፃና ካብ ዲያብሎስ ብኽቡር ሕያው ደሙ ዘድሓነና ናይ ኩሉ ዓለም ሓጢአት ዘርሓቐልና ንሱ ገንሸል እግዚኣብሔር እዩ። ሕጂ ድኻምናን ጾምናን ተቐበል። ንሓይሊ ጸላይና ኣብ ትሕቲ የጋርና ንረግጾ ግበረና። ነቲ ዓወት ዝዓተርናላ ዝነበርና መጻወድያ ሕጂ ድኻምናን ጾምናን ተቐበል። ንሓይሊ ጸላይና ኣብ ትሕቲ የጋርና ንረግጾ ግበረና። ነቲ ዓወት ዝዓትረላ ዝነበረ መጻወድያ ቁረጸልና። ነዛ ሰሙን ብጥዕናን ብሰላምን ኣወዳእና። ናይ ኩላትና ኣዴና ዝኾነት ቅድስት ድንግል ማርያም ብእትገብረልና ልመና ብኣማላድነት ቅዱሳን ብናይ ጻድቃን ሰማዕታት ጸሎታት ነታ ፍልይቲ ዕለት ብርሃን ዝኾነት ትንሣኤኻ ብሓጎስን ደስታን ኣርእየና። ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋና ብኽብርን ሓልዎም። ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለ ፍቕርን ሰላምን ኣንብሮም። ኣምላኽና ንዝወለደት ኣደ ኩልና ቅድስቲ ንጽሕቲ ማርያም ምእንታና እትገብሮ ጸሎት ልማኖን በርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕቱ እንስሳ 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርስተ ኣበው ኣብርሃምን ይስሐቅን ያዕቆብን ብዮሐንስ መጥምቁን ብ14 ብ144,000 ሕፃናት ብቅዱሳን ኣቦታትና ሊቃውንቲ ሐዋርያትን ብቅዱስ ማርቆስ ሐዋርያን ሰማዕትን ወንጌላውን ብ72 ኣርጥትን ብ500 ብጾትን ሃይማኖቶም ቁኑዕ ብዝኾኑ ብ318 ሊቃውንትን
بسلستو مناسيات عنانيان عزاريان مسائلن بشوعات قدسان مناسيات بقدس ستيفانوس لكدياقونات قداماي سماعت بقدس جورجيسن بقدس تيودروس اون بقدس برنارديوس بقدس مرقريوس بقدس ماماس بقدس ابولين بقدس فلاتيوس بقدس اباديرن بقدس غلاوديوس بقدس فاسيلدس بقدس فيكيتور بقدس ميناس بقدس كيركوس بديو يلوطان بكلهم سماعتاتن حيال تغدالي ناي ولد واحد سماعت بزخونه بابا نوب دنگلن بتعابي ابو صادق زخونه ابا انطونس بابونا ابا باولن بابونا قدسان سلستو مقارساتن بابونا ابا يوحنس حصيرن صادقن بصادق ابا بولا بابونا ابا بسوي بابونا ابا امونن بابونا ابا يوحنس كمان بابونا ابا بنتلون بابونا ابا شنودا بابونا ابا بسنودان بابونا ابا لتروس بابونا ابا باكميسن بابونا ابا بركوزن بابونا ابا امونن بابونا ابا يوحنس كمان بابونا ابا بنتلون بابونا ابا شنودا بابونا ابا بسنودان بابونا ابا لتروسن بابونا ابا باكميسن بابونا ابا ابركورزن بابونا ابا برسمان بابوتاتنا قدسان رماويان مكسيمانوس دماتيوس بصنوع قدسن ابا موسين بأربعان شعتن سمايتات بخلهم لبست مسكال تقبلت مكران صادقان بملعك زابرخت علت زيان برخاتهم صقار ديتهم محرات العالم لعليهم كل ساعة مسانا مسكلنا يخون اليوم